سلام أنا جماعة فيديونا عاوز أعلن تزي عاوز محاورة ميديا أزرار بتخوينا مزوع على فيديوهات أخاخي بحجلكم متسيرني أخو كواتم حدا جماعة دوبات نقدر جمر نسعر علونا أبزي كسجر زي بلو مزخاخرون علو عبدوبات زركب زبطات إيرتران تقراين زكايدون حد نقدر مفتوق حلالو خيكون تنكا غيدريو የፕሪቶሪያው ስምምነት ይጣስ ያሉ ነው ወይ ያልሽው? የፕሪቶሪያው ስምምነት ከተጻፈ ዘመናት አልፈዋል። ኢትዮጵያ ኦርቶዶክስ ተዋሕዶ ቤተክርስቲያን ከይተረፈት ክልቲኦም ተጋሩ ተትሕወሱ ነይሮም እኮ ህዝቢ ኤርትራን ህዝቢ ትግራይን ተትሕወሱ ነይሮም እኮ እንታይ ክውሕጠና ነይሩ ዝተባሃለሉ ግዜ የለይ زياتو من كالوت النزوز مساسلو كالوت حدش زيناتات بحار مخان كنرينا سناي مكتتال انو سيدك عبيتنا الشانل زي حدش لكم كسات لايك شير سبسكرايب نوغوكم جمروا نا فيدينا تقر لاي منكس اب تقريبا نارنا كها نارنتي طايغوم هالو شت سنبل نا انا نايتمال ناي صمدو بتعمي دسيلني طعم قنجم بتعمي بدس عليهم تقبلنا سلازم احنا سومون زولنا حدا عينت بهارياتنا حدا عينت ملكعنا حدا عينت قانقانا سلازم احنا تقبلنا لهم لازم تهزون السوس بتعمي بوخات تقبلنا انا ما احنا رما دسيلنا ابسنبل لما عداغا خنقبرنا قالي ولوسو ايوا طعم قنجه يزل انا ما ناتي وكل ما ايوا تابزي بوزح يزربح زي دوب مخانو زي كوريدر ناي كله نحنا ز هاجر زي تعصيا كوريدر زي ورلا هاجر كوينا تنبر تحدبت انت خوري عصوا تحدبت انت خوري عصوا ኤርትራን ትግራይ በባህሉ ሓደ በሃይማኖቱ ሓደ ቋንቋ ሓደ በመልክዑ ሓደ ዝቦታ እዚ ኣብ ደው ኢና ነበር ንሕና ፍላይ ናይዚ ሰሜን ምዕራብ ናይዚ ጋሽ ባርካ ሲና ሓደ ቦታ ኢና ነበር ነርና ብዙሕ ረብሓ ኣለና ንሰሙን ካባና ክርብሕዮም ንሕና እውን ካብኡ ንርብሕ ኢና ረብሓ ኣለና ኣብ ኤርትራ ካብዚ ናኡ ካብኡ ናብዚ ብጣዕሚ ረብሓ ኣለና እዩ ተዓፂና ኢና በዚ ብሱዳን ተኾነ ተዓፂና ህዝቢ መንግስቲ ኢትዮጵያ ተዓፂና هذا بزياس مسير زي إرترا مخفات حشنا لنا بعلنا زجبرنا يجي بزن تتخفيتنا المانع عبي كوريدر بزن تخفيتنا كنبر نقينا نربح نقيل نازل بعلنا ينا بتوقع سنة هم قرناه. የፕሪቶሪያው ስምምነት ይጣስ ያሉ ነው ወይ ያልሽው? የፕሪቶሪያው ስምምነት ከተጻፈ ዘመናት አልፈዋል። ገና ስምምነቱ በተፈረመ ማግስት ጠቅላይ ሚኒስትሩ ወጥተው የሰጡትን መግለጫ የምታስታውሽ ከሆነ በማግስቱ ማለት ነው ራሱ ስምምነቱን በሚመለከት የሰጡት መግለጫ ስምምነቱን ጥሶታል። የፌደራል መንግስት በፕሪቶሪያ ስምምነት 100% የሚፈልገውን አግኝቷል አሸናፊ ሆኗል ብለው የሰጡት ይሄ ስቴትመንት ከፕሪቶሪያ ስምምነት መንፈስ ውጪ ነው የጣሰ ነው። አንዱን አሸናፊ ሌላውን ተሸናፊ አድርጎ የሚያቀርብ ቅስቀሳ ይቺ ንግግር የተካሄደችው የፕሪቶሪያ ስምምነት በተፈረመ በማግስቱ ነው። ታስታውሽ ከሆነ የሆነ ሎጂ ሄደው የሰጡት መግለጫ ወደ ደቡብ አካባቢ ከዛ በኋላ በነበሩት ሂደቶች ሁሉ ይሄ ስምምነት በየቀኑ ሲጣስ ነው የአገዛዙ ልሳናት በየቀኑ ሲጥሱት ነው ይዋል እና ወደፊት የሚጣስ አድርገን አናቅርበው ማለት ነው ወይም ደግሞ ቅርብ ጊዜ እንደተጣስ አድርገን አናቅርበው በአጠቃላይ በሂደቱ ሲጣስ የነበረው ተከብሮ ያቀም ከመጀመሪያው የውሸት ነው ይሄ ላይ የጠራ ግንዛቤ ቢኖረን ጥሩ ነው። دوبات نقدر جمر نسعر علونا أبزي كسجر زي بلو مزخاخرون علو عبدوبات زركب زبطات إيرتران تقراين زكايدون حد نقدق مفتوق حلالو خيكون تنكا غيدريو نتستخف تعدلات تتقيمهم زي قبوع علامات تقوموا لسبات كلو سلازغولو حزبي عينو خفتيتو كتات القبوي مغنياتو تغمن قدعاتن كتتان حزبي سلازم الكت قبار اكي ببوليس ترايك وننزعقت حزبي وزعبي تراغ اللوز قبع بسنك قبرت كي استغفيت زلو عدلات دحريت كملس يبلون اذن كالق زعباتات ببق يزيوخن الزرار بولو اينا صمدو بايتاهين مهين سلازغونن ازو مابزتا اكيبهم زرائيخم دما امامهم نسو خون سلازغونن سراوي سلام برحان كم سلام فريو من طاري زوباوي فقري دكتور دبرسيون 360 ከዚህ በኋላ አንከበብም ያሉት እውነት ይመስለኛል እውነት ነው አሁን ከጀርባ የሱዳን ነባራዊ ሁኔታ ተቀይሯል የኤርትራ ነባራዊ ሁኔታ ተቀይሯል የኤርትራ ኃይሎች ከአብይ ጋር ቆመው የትግራይን ህዝብ ገብተው የጨፈጨፉበት ሁኔታ ነው የነበረው የትግራይን የኢኮኖሚ ተቋማት በአደባባይ በፀሐይ ያወደሙበት ሁኔታ ነው የነበረው አሁን ግን ሁኔታዎች ተቀይረው ያው
ቅድም እንዳወራ ነው የሚወራው ከትግራይ ኃይሎች ጋር እየተነጋገሩ እንደሆነ ህብረት ለመፍጠር እየተዘጋጁ እንደሆነ ነው። ስለዚህ እውነት ነው ከጀርባ አሁን የመከበብ ሁኔታ የለም። ኢቭን ከፊት ለፊት ከወሰድን ከሁለት ዓመት በፊት የነበረው የአማራ ሁኔታና አሁን ያለው ሁኔታ አንድ አይደለም። የዛሬ 2 ዓመት በተካሄደው ጦርነት የትግራይ ኃይሎች ወደ አማራ ክልል ሲገቡ እንደ ወራሪ ነበረ ወዲያው ነው የተቆጠሩት። ወዲያው ሁሉም ሊፋለማቸው ነበር የተነሳ። አሁን ያለው ሁኔታ እንደዛ አይመስልም። የትግራይ ኃይሎችም እኛም የምንጠፋበት ሁኔታ ነው የተፈጠረው። በስልጣን ላይ ያለው አገዛዝ የሰሜኑን ኃይል አዳክሞ ስልጣኑን ለማራዘም እየሰራ ነው። ነቅተንበታል። ስለዚህ እንዳው መተባበር ነው ያለብን የሚል አስተሳሰብ ከጊዜ ወደ ጊዜ እያደገ ነው የመጣው እና ይሄ የሚያሳይሽ ከጀርባም ከጎንም ከፊትም የኃይል አስተላለፉ እየተቀየረ ነው እና ዶክተር ደብረጽዮን በርግጥም እንደዛ ብለው ከሆነ እኔ ይገባኛል ማለት ነው። ተገቢ ግምገማ ነው የሚል እምነት አለ። ንሕና ነመሓላልፎ ዝኾነ ይኹን መንእሰይ ትግራይ ኣብዚ ግንባር እዚ ኣብዚ ሃገር እዚ ሕማቅ ከይሰርሕ ዝኾነ ይኹን ናይ ኤርትራ መንእሰይ እውን ኣብ ትግራይ ከም ድላይ ክነብር ክሰፍን ፍቐዳ ሊብያ ዝኸዱ ዘለዉ መናእሰይ ናይ ኤርትራን ናይ ትግራይን ክቁጠቡ ካብ ኤርትራን ትግራይ ካብ ትግራይ ንኤርትራ ጥራሕ መገሻኦም ክኸውን እምበር ፍቐዳ ሊብያ ፍቐዳ ስዑድያ ዝኸዱ ዘለዉ ክቁጠቡ ከም ድላይም ክንቀሳቐሱ ካብ ኤርትራ ነጀን ተመፅኡ ነጀ ምጥፋእ ካብ ዝናኡ እንተኸይዱ ዝጠፍእ ዘሎ መንእሰይ ክቁጠበልና ኣብዚ ሃገር እዚኣን ኣብ ኤርትራን ኩላህና ኮይንና ክንነብር ክንዓቢ ብሓደ መንፈስ ክንልወጥ ክንሰርሕ ኢና ንሕና ነዚ መንእሰይ እዚ ነዚ ወለዶ እዚ ነመሓላልፈሉ ከም መራሕቲ ሃይማኖት ብክልቲኡ ሃገር ዘለና እውን ሰናይ ነገር ከነስፍን ቤትም መለክዒ ሕማቅ ክግበር ከሎ ዋናታት ኮይንና ነቲ ሕማቅ ነገር ከነወግዶን ክነእጉዶን ኢና ተስፋና ቃል ሙንታኣታቲና ኢና መፂና ናብ ሕማቅ ከይኣቱ መንእሰይና ህዝብና መንግስቲ ዝገበረ ይግበር ንሕና ህዝቢ ግን ከም ህዝቢ ክልቲኡ ህዝቢ ግን ሓደ መንፈስ ኮይንና ግን ኣብ ሰናይ ክንወፍር ኢና ተስማዕሚዕና መፂና ሎ መዓንቲ ስለ መንግስቲ ንፅበ ንሕና በዓልና ህዝቢ ንህዝቢ መሪርና መዓት መንእሰይ ወዲ ይኹን ጓል ኣንስተይቲ ይኹን ተወዲኡ ኣብዚ መሬት እዚ ስለዘይተረብሓናን መጋባርያ ካልኦት ሃገራት ኢና ንኸውን ዘለና ናብ ሰናይ ንፈር ዝብል መንፈስ ምርዳእ ኢና ገርና ዘለና ማለት እዩ። ናይ ኢትዮጵያ ኦርቶዶክስ ተዋህዶ ቤተክርስቲያን ከይተረፈት ክልቲኦም ተጋሩ ተትሕወሱ ነይሮም እኮ ህዝቢ ኤርትራን ህዝቢ ትግራይን ተትሕወሱ ነይሮም እኮ እንታይ ክውሕጠና ነይሩ ዝተባሃለሉ ግዜ ኣለዩ። ትግራዋይ ኢኻ ምባል ሓደ ዝሕፍር ዘይኮነ ዘኹርዕ እዩ። ካልኣይ ድማ እቲ ዝተዛረብክዎ ዘረባ እውን ማለት እዩ ምስ ግህሰት ናይ ኤርትራ ግዝኣታዊ ሓድነት ይኹን ሉዓላዊነት ዘተሓሕዝ ነገር የብሉን። ኣይ ኣነ ማነው ኣካል ውፃኢ ሰራይ ሓማሴልሲ ተጋሩ ኣይኮናን ዝብል ሰብ ተሃልዩ ሳይንቲፊካሊ ዝከራኸር ሰብ ተሃልዩ ጀስት ምዝራብ ይከኣል እዩ። ሕዚ ግጥምና ምስ ባንዳታት ናይ ትግራይ ናይ መጀመርያ ፌዝ ከምዚ ብታሪክ ብዙሕ ባንዳ ኣብ ትግራይ ተራእዩ ኣይፈልጥን። ኣብቲ ሕሉፍ 17 ዓመት ግለሰባት እዮም ዝቁፀሩ እዮም። ሕዚ ግን መዓት እዮም ዝኒሁ። ቅድም ኢሉ ዝኸሰረ ሓይሊ ኣሎ። ኣብዚ እውን ኣብ ስልጣን ፀኒሑ ዝኸደ ሓይሊ ኣሎ። ነቲ ሰራዊትና የፀልም ይውዕል ኣሎ፣ ንመራሕትና የፀልም ይውዕል ኣሎ። ንሕና ከም ኣጋጣሚ ኣብዚ ዘለና ሰባት ውፃኢ ድንኩል ኣሎ፣ ኣነ ኣለኹ 10 እውን ነይሩ። ኣብዚ ጌታቸው ምሳና ነይሩ ምስ 4 ፖሊቲሮ ናይ ሕወሓት ነይሩ። እያሱ ተስፋይ መማሓደር ናይ ዝኸባቢ ኮይኑ ምሳና ነይሩ። እቲ ተሰግሲጉ ዝነበረ ናይ ጥልመትን ናይ ክሕደትን ጉጅለ አንድ ዓዲዑ ኣብዚ ጉባኤ እዚ ከትቅድም ኢለ ዝገለጽክዎ ካፍቲ ጉባኤ ሃዲሙ ኣፍሊጡ ተጎሊሉ ወፂኡ ተሓዋዊሱ ዝኸይድ ዝነበረ ናይ መስመር ኣፈላላይ የብልናን ዝብል ዝነበረ ናይ ስልጣን ጥቕሚ ኣምሲሉ ዘራግብ ዝነበረ ተሰሊዑ ናብ ላእኽቱ በተሓሳስባ ደረጃ በኣካል ይከደን ነይሩ ሽዑ በተሓሳስባ ደረጃ ኣብዚ ጉባኤ እዚ ይኸይዱ ብስጋ ይከደን ገና ነይሩ። ስለዚ ከምዚ ዝበለ እዩቱ ናይ ውድብና ህልውና ስለዚ ካብዞ ዝኒኦ ተወጊሱ ናይ ጉባኤ መደምደምታታት ውድብና እውን ሒዙ ተፈላለዩ መድረኻት ተካይዱ